ሰላም ዝኸበርኩም ተኸታተልተይ፣ ድሕረ ባይታ ናይቲ ዝሃብተመ ሰብ ካብ ዓለም ኢሎን ማስክ ከቕርበልኩም እየ። ንእስነት ህይወቱ 1971 ክሳብ 1988። ኤሎን ሪቭ ማስክ ብ28 ሰነ 1971 ኣብ ፕሪቶርያ ደቡብ ኣፍሪቃ ተወሊዱ። ኣቦኡ ኤሮል ማስክ መሃንድስ ክኸውን ከሎ፣ ኣዲኡ ማያ ማስክ ድማ ሞዴልን ክኢላ መግቢ ምድላውን እያ ነይራ። ኤሎን ክልተ ንኣሽቱ ኣሕዋት ነይሮሞ፣ ኪምባልን ቶስካን ይበሃሉ። ኤሎን ካብ ንእስነቱ ኣትሒዙ ፍሉይ ዝኾነ ናይ ምፍላጥ ድሌትን ወንን ነይርዎ። ብቐጻሊ የንብብ ነይሩ። ሓደ ሓደ ግዜ ኣብ መዓልቲ ን10 ሰዓታት፣ ከምኡውን ከም በዓል The Lord of the Ring፣ The Foundation Series ን The Hitchhiker's Guide to the Galaxy ን ዝኣመሰሉ መጻሕፍቲ ይፈቱ ነይሩ። ኤሎን ስቕ በሃልን ዝተፈለየን ብምዃኑ ኣብ ቤት ትምህርቲ ኣዝዩ ይጽረፍ ነይሩ። ኣብ 12 ዕድሚኡ እኩባት ኣወዳት ክሳብ ሕልንኡ ዝስእን ሃሪሞሞ። ሓደ ሰሙን ኣብ ሆስፒታል ኣሕሊፉ። ዋላ እኳ ቃንዛ እንተነበሮ፣ ኤሎን ኣብ ትምህርትን ምህዞኡን ኣተኲሩ። ወዲ 10 ዓመት ከሎ ወለዱ ኮሞደር VIC-20 ኮምፒውተር ገዚኦምሉ። ንሱ ማኑዋል ተጠቂሙ ፕሮግራም ምግባር ባዕሉ ተማሂሩ፣ ኣብ ውሽጢ 3 መዓልታት ድማ ናይ መጀመርታ ናይ ጌም ብላስተር ጽሒፉ ንሓንቲ መጽሔት ብኣስታት 500 ዶላር ሸይጥዋ። ንሳ ድማ ናይ መጀመርታ ናይ ቢዝነስ ዓወት እያ። ካብ 1989 ክሳብ 1995። ካብ ደቡብ ኣፍሪቃ ምውጻእን ትምህርትን። ደቡብ ኣፍሪቃ ኣብቲ እዋን ንመንግስቲ ኣፓርታይድ ንምድጋፍ ግዴታዊ ወተሃደራዊ ኣገልግሎት ነይርዋ። ኤሎን ዝቃወሞ ነገር እዩ ነይሩ። ወዲ 17 ዓመት ከሎ ድማ ካብ ደቡብ ኣፍሪቃ ክወጽእ ወሰነ። ኣዲኡ ካናዳዊት ስለ ዝነበረት ናይ ካናዳ ፓስፖርት ረኺቡ ዳርጋ ብዘይ ገንዘብ ኣብ 1989 ናብኡ ከይዱ። ኣብ ኦንታርዮ ኣብ ዝርከብ ዩኒቨርሲቲ ኩንስ እናተማሃረ እንከሎ ፍሉይ ስራሓት ይሰርሕ ነይሩ። ቦይለር ምጽራይ፣ ሓመድ ምጉሓፍን ኣብ ሕርሻታት ምስራሕን። ድሕሪ 2 ዓመት ድማ ናብ ዩኒቨርሲቲ ፔንስልቫንያ ኣብ ኣሜሪካ ተሰጋጊሩ። ኣብኡ ድማ ክልተ ናይ መጀመርታ ዲግሪ ረኺቡ። እቲ ሓደ ብፊዚክስ፣ ካልኣይ ድማ ብስነ ቁጠባ ካብ ትምህርቲ ዋርተን። ንሱን ዓርኩን ገዛ ተኻርዮም ገንዘብ ንምርካብ ናብ ናይት ክለብ ቀይሮሞ። ኤሎን ድማ ነቲ መኽሰብ ንናእሽቱ ፕሮጀክታት ቴክኖሎጂ ንምምዋል ተጠቂሙሉ። ኣብ 1995 ድሕሪ ኮሌጅ ድማ ናይ PhD ፕሮግራም ኣብ ስታንፎርድ ዩኒቨርሲቲ ካሊፎርኒያ ተቐባልነት ረኸበ። ድሕሪ 2 መዓልታት ግን ኣቋሪጹ። ዕቤት ኢንተርነት ጀሚሩ ስለ ዝነበረ ናይ ኢንተርነት ኩባንያታት ብምህናጽ ዝዓበየ ጽልዋ ከሕድር ከም ዝኽእል ኣመነ። ቀዳማይ ምጅማር ስራሕ ኤሎን፣ ዚፕ2፣ 1995 ክሳብ 1999። ኣብ 1995 ኤሎንን ሓው ኪምባል ማስክን ዚፕ2 ዝበሃል ንጋዜጠኛታት ዝኸውን ናይ ኦንላይን ቢዝነስ ካርታታት ንጋዜጠኛታት ዝህብ ትካልን ጀሚሮም። ኣብ መጀመርታ ብጣዕሚ ይሽገሩ ነይሮም። ኣብ ቤት ጽሕፈት ይድቅሱ፣ ኣብቲ ናይ ሓደ ከባቢ YMCA ሻወር ይገብሩ፣ ክራይ ገዛ ስለ ዘይብሎም ድማ ርካሽ መግቢ ይበልዑ። ኤሎን ሙሉእ ለይቲ ኮድ ክሰርሕን ኣብ ሰሙን 7 መዓልቲ ይሰርሕን ነበረ። ድሕሪ ናይ ዓመታት ጻዕሪ ዚፕ2 ብኮምፓክ ኣብ 1999 ብ307 ሚልዮን ዶላር ተዓዲጋ። ኤሎን ብጽሒቱ ኣስታት 22 ሚልዮን ዶላር ተቐቢሉ። እዚ ናይ መጀመርያ ዓወት እዩ ነይሩ። ዘመነ ፔፓልን ክሕደት ኤሎንን፣ 1999 ክሳብ 2002። ኤሎን ብገንዘብ ዚፕ2 መሸጣ ተጠቒሙ ኣብ 1999 X.com ዝበሃል ናይ ኦንላይን ባንክ ትካል ጀመረ። ኣብቲ እዋንቲ ብኢንተርነት ዝግበር ክፍሊት ሓድሽን ሓደገኛን እዩ ነይሩ። ትካሉ ምስ ካልእ ኮንፊኒቲ ዝበሃል ትካል ተዋሂዱ፣ ንሱ ድማ ፔይፓል ዝበሃል ናይ ገንዘብ ምትሕልላፍ ኣገልግሎት ነይርዎ። እቲ ሓድሽ ኩባንያ ፔይፓል ኮይኑ፣ ኤሎን ድማ እቲ ዝበዝሐ ብጽሒት ነይርዎ። ይኹን እምበር ውሽጣዊ ግርጭታት እንዳዓበየ ኸደ። ኣብ 2000 ኤሎን ናብ ኣውስትራልያ ኣብ ትኸይድ ዝነበረት ነፋሪት ኣብ ዝነበረሉ እዋን፣ እቲ ቦርድ ካብ ዋና ኣካያዲ ስራሕ ኣባሪርዎ። መሪር ህሞት እዩ ነይሩ። ንናይ ገዛእ ርእሱ ትካል ቁጽጽር ኣጥፊኡ። ሕጂ እውን እንተኾነ ኢቤይ ኣብ 2002 ንፔይፓል ብ1.5 ቢልዮን ዶላር ምስ ዓደጎ፣ ኤሎን ካብቲ መሸጣ ኣስታት 180 ሚልዮን ዶላር ረኺቡ። ኣብ ክንዲ ኣብ መጋየጺ ዘጥፍኦ፣ ዳርጋ ንኹሉ ኣብ ሓደሽቲ ሓደገኛ ስራሓት ኣውፊርዎ። ስፔስ ኤክስ ሕልሚ ማርስ፣ 2002 ክሳብ 2008። ኤሎን ኣብ 2002 ንጉዕዞ ህዋ ብተመጣጣኒ ዋጋ ንምግባር ንማርስ መግዛእቲ ናይ ምግባርን ሕልሚ ሒዙ ስፔስ ኤክስ፣ ስፔስ ኤክስፕሎሬሽን ቴክኖሎጂ ኮርፕ መስሪቱ። ብዙሓት ሰባት ጽሉል መሲልዎም፣ እቶም ቀዳሞት ሰለስተ ምውንጫፍ ሮኬት ፋልኮን 1ን ኣብ መንጎ 2006ን 2008ን ፈሺለን እየን። ነፍሲ ወከፍ ውድቀት ሚልዮናት ወጻኢታት ይሓትት ነይሩ። ንሱ ድማ ናይ ገዛእ ርእሱ ገንዘብ የውጽእ ነይሩ። ኣብ ራብዓይ ምውንጫፍ ስፔስ ኤክስ ዳርጋ ተሰይሩ ነይሩ። ኤሎን ድማ፣ "ቅድሚ ሞትና ምናልባት ሰሙናት ኣለና ኢለ ሓሲበ ነይረ" በለ። ኣብ መስከረም 2008 ግን እቲ ራብዓይ ምብጋስ ተዓዊቱ። ድሕሪ ሒደት መዓልታት ናሳ ንስፔስ ኤክስ ናብ ኣህጉራዊ መደበር ህዋ ጽዕነት ንምብጻሕ 1.6 ቢልዮን ዶላር ውዕል ሂብዎ። ነቲ ትካል ድማ ኣድሒንዎ። ተስላ፣ ቃልስታት ኤሌክትሪክ መኪና 2004 ክሳብ 2010። ኤሎን ኣብ 2004 ኣብ ቴስላ ሞተርስ ኣብ ትበሃል ብማርቲን ኤበርሃርድን ማርክ ታርፐኒንግን ዝተመስረተት ንእሽቶ ናይ ኤሌክትሪክ መካይን ኩባንያ ወፍሪ ገይሩ ነይሩ። ኣቦ ወንበር፣ ድሒሩ ድማ ኣካያዲ ዋና ስራሕ ኮይኑ። ኣብ 2008 ክልቲኤን ቴስላን ስፔስ ኤክስን ናብ ምኽሳር ቀሪበን ነይረን። ኤሎን ዳርጋ ናይ ኩሉ ናይ ፔፓል ገንዘቡ ኣውጺእዎ ነበረ። ክራይ ገዛ ክኸፍል ከይተረፈ ካብ ኣዕሩኽቱ ገንዘብ ተለቂሑ። እታ ናይ መጀመርያ መኪና ቴስላ ዝኾነት ሮድስተር ቴክኒካዊ ጸገማት፣ ልዕሊ ዓቐን ወጻኢታት ነይርዋ። ብዙሓት ኣውፈርቲ እምነት ስለ ዝሰኣኑ፣ ኣብ 2008 ዘጋጠመ ዓለማዊ ፋይናንሳዊ ቅልውላው ድማ ነገራት ኣጋዲድዎ። ኤሎን ዝተረፈ ገንዘብ ኣብ መንጎ ቴስላን ስፔስ ኤክስን መቒልዎም። ንኽልቲኦም ኣብ ስራሕ ንኽጸንሑ እኹል እዩ ነይሩ። ኣብ 2009 ቴስላ ሓድሽ ምወላ ረኺቡ። ኣብ 2010 ድማ ድሕሪ ፎርድ ኣብ 1956 ንፈለማ እዋን ናብ ህዝቢ ዝወጸ ኣመሪካዊ ኩባንያ መካይን ኮይኑ። እቲ IPO ንኤሎን ቢልዮነር ገይርዎ። ዕብየቱን ስርሒታቱን 2010 ክሳብ 2020። ኤሎን ካብተን ቀዳሞት ዓመታት ድሕሪ ምድሓኑ ኢምፓየር ሃነጸ። ስፔስ ኤክስ ዳግማይ ኣብ ጥቕሚ ዝውዕላ ሮኬታት ብምውንጫፍ ጠፈርተኛታት ኣብ ጠፈር ዝለኣኸ ናይ መጀመርታ ናይ ብሕቲ ኩባንያ ኮይኑ። ቴስላ ንኤሌክትሪክ መካይን ለውጢ ኣምጺኡ፣ ሞዴል S፣ ሞዴል X፣ ሞዴል 3ን ሞዴል Yን ኣተኣታትዩ። ሶላር ሲቲ ብደቂ ሓውኡ ዝተመስረተት፣ ድሒራ ድማ ምስ ተስላ ዝተወሃሃደት ጽሩይ ጸዓት ኣስፋሕፊሓ። ኣብ AIን መጓዓዝያን ሓደስቲ ዶባት ንምድህሳስ ዘ ቦሪንግ ካምፓኒ፣ ኒውሮሊንክ፣ ኦፐን AI ዝበሃላ ትካላት መስሪቱ። ሽዑ እውን እንተኾነ ኤሎን ነቐፌታን ምድንጓይ ምፍርራሕን ሰፊሕ ጸቕጥን ኣጋጢምዎ እዩ። ንሰሙናት 100 ሰዓታት ሰሪሑ፣ ኣብ ፋብሪካታት ተስላ ደቂሱ፣ ብሰንኪ ጠባያቱ ድማ ህዝባዊ መጥቃዕቲ ኣጋጢምዎ። ትካላቱ ግን ዕብየት ቀጸላ። ዋጋ ትካሉ ቴስላ ድማ 2019 ብኤሌክትሪክ ዝሰርሓ መካይን ቀንዲ መስመር ስለ ዝኾና ጽቡቕ ተተኲሱ። ኤሎን ኣብ ዓለም እቲ ዝሃብተመ ሰብ ምዃን 2021 ክሳብ ሕጂ። ክሳብ ጥሪ 2021 ዋጋ ዕዳጋ ቴስላ 800 ቢልዮን ዶላር ክሓልፍ ከሎ፣ ኤሎን ማስክ ድማ ብወግዒ ንጄፍ ቤዞስ በሊጹ ኣብ ዓለም እቲ ዝሃብተመ ሰብ ኮይኑ። ኣብ ሓደ እዋን ጽሩይ ሃብቲ ልዕሊ 300 ቢልዮን ዶላር ኮይኑ፣ ብዓቢኡ ብዓወት ተስላን ዋጋ ስፔስ ኤክስን እዩ። ዋላ እኳ ዓቢ ሃብቲ እንተሃለዎ፣ ኤሎን ምስ ካልኦት ቢልዮነራት ክነጻጸር እንከሎ ብትሑት ደረጃ ይቕጽል ኣሎ። መብዛሕትኡ ኣባይቱ ይሸይጥ። መብዛሕትኡ ግዜ ድማ ኣብ ፋብሪካታት ወይ ከኣ ኣብ ጥቓ ቦታ ስፔስ ኤክስ ኣብ ዝርከባ ንኣሽቱ ዝተኻረያ ገዛውቲ ይድቅስ። ቃልሲ ኤሎን ማስክን ካብኡ ንመሃሮን። ምጽራፍ ኣብ ግዜ ንእስነት ኣብ ቤት ትምህርቲ ተሃሪሙን ተዋሪዱን፣ ግን ከኣ ጽንዓት ተማሂሩ። ዝተሰብረ ስድራ ቤት ወለዱ፣ ወዲ 9 ዓመት ከሎ ተፋቲሖም፣ ስምዒታዊ ቃልስታት ስዒቡ። ቀዳሞት ድኽነት ኣብ ኣብያተ ጽሕፈት ደቂሱ። ጀመርቲ ትካላት እናሃነጸ ዳርጋ ብዝኾነ ነገር ይነብር ነይሩ። ካብ ፔፓል ምስጓግ፣ ብዙሕ ሮኬት ምውዳቕ፣ ናብ ምኽሳር ዝቐረበ፣ ጸቕጢ ህዝቢ ብባህርያቱ፣ ኣብ ምህዞ ግን ኣተኲሩ ሰሪሑ። ኤሎን ማስክ ሕጂ ሓደ ካብቶም ኣብ ታሪኽ ኣዝዮም ራእይ ዘለዎምን ዕዉታት ሰባትን እዩ። መስራቲ ወይ መራሒ ስፔስ ኤክስ፣ ቴስላ፣ ኒውራሊንክ፣ ዘ ቦሪንግ ካምፓኒን xAIን። ተልእኾኡ ድማ ይቕጽል ኣሎ። ህይወት ማልቲ-ፕላኔታሪ ንምግባር፣ ዓለምና ናብ ውሑስ ጸዓትን ንምስግጋርን ምቅልጣፍን። ካብ ሓደ ኣብ ደቡብ ኣፍሪቃ ዝነብር ተራ ወዲ ክሳብቲ ኣብ ዓለም ዝሃብተመ ሰብ ዛንታ ኤሎን ማስክ፣ ዛንታ ባህጊ ፍልጠት፣ ትብዓት፣ ብዘይ ዕረፍቲ ጻዕርን ዋላ እውን ነቲ ዘይከኣል ሕልሚ ናብ ክውንነት ክቕይሮ ከም ዝከኣል ዘርእን እዩ። ክቡራት ተኸታተልተይ፣ ንሎሚ ዘዳለኹዎ መደብ ነዚ ይመስል። የቐንየለይ።